ሰላምታና ተቐበሉ። ኣብ ርሑቕን ቀረባን ብምዃን መደባት ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ፋዱስን ፈረቓን ኮይኑ ንሎሚ 26 ሕዳር ዝተዳለወ ዜናዊ መሰናድኦ ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታት ፍልም። ቀዳማይ ሚኒስተር ሱዳን ናብ ኤርትራ ወግዓዊ ምብጻሕ ፈጺሙ። ኣብ ንኡስ ዞባታት እምኒ ሓይልን ጾሮናን ገስጋስ ትምህርትን ዓበይቲ ተገምጊሙ። ማሕበር ሃገራት ዓረብ ንመርገጺ ኣሜሪካ ኣብ ጉዳይ ሰፈራታት ኣይሁድ ኣብ መሬት ፍልስጤም ኮኒኑ። ላዕለዎት ዘጋጀቲ ንግዲ ኣሜሪካን ቻይናን ንግዳዊ ፍልልያት ንምጽባብ ርክብ ኣካይዶም። ቻይናን ጃፓንን ዲፕሎማስያውን ቁጠባውን ዝምድነአን ከደንፍዓ ተሰማሚዐን። ዝርዝር ዜና። ኣብ ዝሓለፈ ወርሒ ነሓሰ ቃለ መሓላ ዝፈጸመ ቀዳማይ ሚኒስተር ሱዳን ዓብደላ ሓምዶክ ትማሊ 25 ሕዳር ኣብ ኤርትራ ወግዓዊ ምብጻሕ ፈጺሙ። ነቲ ዑደትን ዝተኻየደ ርክባትን ዝተኸታተለት ጋዜጠኛ ሊድያ ተኽለማርያም ዘዳለወቶ ጸብጻብ ይስዕብ። ቀዳማይ ሚኒስተር ሱዳን ዶክተር ዓብደላ ሓምዶክ ኣብ ታሪኽ ሱዳን ከም መበል 15 ቀዳማይ ሚኒስተር ኮይኑ ቃለ መሓላ ኣብ ዝፈጸመሉ እዋን ኣብ ዘስምዖ መደረ፣ ምድልዳል ዝምድናታት ምስ ጎረባብቲ ሃገራት ካብ ቀዳምነታት መንግስቱ ምዃኑ እዩ ገሊጹ ነይሩ። እንሆ ድማ ሎሚ ኣስመራ ኣትዩ ኣሎ። ብቀዳማይ ሚኒስተር ሱዳን ዶክተር ዓብደላ ሓምዶክ ዝተመርሐ ላዕለዋይ ልኡኽ መንግስቲ ሱዳን ትማሊ 25 ሕዳር ኣብ ኤርትራ ናይ ሓደ መዓልቲ ወግዓዊ ምብጻሕ ፈጺሙ። እቲ ሚኒስተር ጉዳያት ባይቶ ሚኒስተራት፣ ሚኒስተር ንግድን ኢንዱስትርን፣ ሚኒስተር ውሽጣዊ ጉዳያት፣ ሚኒስተር መጓዓዝያን ትሕተ ቅርጽን፣ ከምኡ እውን ሚኒስተር ላዕለዋይ ትምህርትን ስነ ፍልጠታዊ ምርምርን ዘጠቓልል ልኡኽ ሰዓት 11 ቅድሚ ቀትሪ ኣስመራ ኣብ ዝኣተወሉ፣ ኣማኻሪ ፕሬዚደንት ኣቶ የማነ ገብረኣብ ብናይ ክብሪ ሰልፊ ዝተሰነየ ኣቀባብላ ገይሩሎም። ንክቡር ቀዳማይ ሚኒስተር ሪፐብሊክ ሱዳን ዶክተር ዓብደላ ሓምዶክ ፕረዚደንት። ዶክተር ዓብደላ ሓምዶክን ንሱ ዝመርሖ ልኡኽን ኣብ ሰዓታት ድሕሪ ቀትሪ ኣብ ኣዳራሽ ሃገር ምስ ፕሬዚደንት ኢሳያስ ኣፈወርቅን ካልኦት ሰበ ስልጣን ኤርትራን ኣብ ዝገበርዎ ርክብ፣ ኣብ ምዕዛዝ ኩሉ መዳያዊ ክልተኣዊ ዝምድና ኤርትራን ሱዳንን፣ ምዕባለታት ሱዳንን ገስጋሱን፣ ከምኡ እውን ሓበራዊ ኣገዳስነት ዘለዎም ዞባውን ኣህጉራውን ጉዳያት ዘትዮም። ፕሬዚደንት ኢሳያስ ኣፈወርቅን ዶክተር ዓብደላ ሓምዶክን ኣብ ዘካየድዎ ተወሳኺ ርክብ፣ ኣብዚ ሱዳን ብተኣፋፊ መድረኽ ትሓልፈሉ ዘላ ኣገዳሲ ናይ መሰጋገሪ እዋን፣ ክልቲኤን ሃገራት ምትሕግጋዘንን ሽርክነተንን ናብ ዝለዓለ ደረጃ ከበርኻ ተሰማሚዖም። እቲ ስምምዕ ንቁጠባዊ፣ ትምህርታዊ፣ ጥዕናዊ፣ ከምኡ እውን ዞባዊ ጉዳያት ዘጠቓልል ኮይኑ፣ ነቲ ኣብ መንጎ ክልቲኦም ህዝብታትን ሃገራትን ዝጸንሐ ነዊሕ ታሪኽ ዘለዎ ዝምድና ንምድልዳልን ንምዕዛዝን ዝዓለመ እዩ። ኣብቲ ርክብ ቀዳማይ ሚኒስተር ሓምዶክ፣ ኤርትራ ኣብ ዝሓለፈ ፈታኒ እዋን ንህዝቢ ሱዳንን ንሱዳናውያን ተቓለስትን ዝሃበቶ ጽኑዕ ደገፍ ኣመስጊኑ። ፕሬዚደንት ኢሳያስ ብወገኑ፣ ዝምድናታት ኤርትራን ሱዳንን ካብ ሓፈሻዊ ስምምዕ ናብ ዝርዝራውን ጭቡጥን ስምምዓትን መደባትን ክሰጋገር ምእንቲ፣ ናይ ክልቲኦም ወገናት ቀጻሊ ስራሕ ከም ዘድሊ ኣገንዚቦም። ቀዳማይ ሚኒስተር ዶክተር ዓብደላ ሓምዶክ ንኣገልግሎት ዜና ኤርትራ ኣብ ዝሃቦ ቃል፣ ዕላማ ዑደቱ ነቲ ኣብ ሓባራዊ ክብርታት ዝተሰረተ ታሪኻዊ ዝምድና ኤርትራን ሱዳንን ናብ ሓድሽ መድረኽ ምትሕግጋዝ ንምስግጋሩ ምዃኑ ብምጥቃስ፣ ምስ ፕሬዚደንት ኢሳያስ ኣፈወርቅን ካልኦት ሰብ መዚ ኤርትራን ዝገበሮ ዑደት ነዚ ዘገልግል ከም ዝኾነ ኣረጋጊጹ። هذه الزيارة جاءت لتؤطر للعلاقات الأصلية. እዚ ዑደት እዚ ብቐንዱ ነቲ ተፈጢሩ ዘሎ ሓድሽ ሃዋህው ብምጥቃም፣ ነቲ ኣብ ሰናይ ጉርብትናን ሓባራዊ ክብርታትን ዝተሰረተ ታሪኻዊ ዝምድናታት ኤርትራን ሱዳንን ንምድልዳል እዩ። ምስ ፕሬዚደንት ኢሳያስ ኣፈወርቅን ካልኦት ሰብ መዚ ኤርትራን ዝገበርናዮ፣ ኣብ ጽላታት ቁጠባ፣ ንግዲ፣ ላዕለዋይ ትምህርትን ካልኦት ጽላታትን፣ ከምኡውን ሓባራዊ ኣገዳስነት ዘለዎም ዞባዊ ጉዳያትን ስትራቴጂያዊ ጉዳያት ዞባ ቀርኒ ኣፍሪቃን ዝርርብን ምልውዋጥ ሓሳባትን ድማ ንምምዕባል ናይቲ ዝምድና ዘገልግል እዩ። ብወገነይ ኣዝየ ሕጉስ እየ። ተመሳሳሊ ርክባት ድማ ክቕጽል እዩ። تطوير هذه العلاقة لآفاق لا تحدها حدود. ብቀዳማይ ሚኒስትር ዶክተር ዓብደላ ሓምዶክ ዝተመርሐ ላዕለዋይ ልኡኽ መንግስቲ ሱዳን ኣብ ኤርትራ ዝገበሮ ናይ ሓደ መዓልቲ ወግዓዊ ዑደት ዛዚሙ ሰዓት 4 ድሕሪ ቀትሪ ናብ ሃገሩ ተመሊሱ። ፕረዚደንት ኢሳያስ ኣፈወርቂ ካብ 14 ክሳብ 16 መስከረም 2019 ኣብ ሱዳን ወግዓዊ ምብጻሕ ብምፍጻም ምስ ኣቦ ወንበር ልኡላዊ መሰጋገሪ ባይቶ ሱዳን ዓብዱልፈታሕ ኣልቡርሃንን ቀዳማይ ሚኒስተር መንግስቲ ሱዳን ዶክተር ዓብደላ ሓምዶክን ተራኺቡ ኣብ ሓያሎ ጉዳያት ሓሳብ ንሓሳብ ከም ዝተለዋወጠ ዝዝከር እዩ። ቀዳማይ ሚኒስተር መንግስቲ ሱዳን ዶክተር ዓብደላ ሓምዶክ ብ21 ነሓሰ 2019 እዩ ኣብ ታሪኽ ሱዳን መበል 15 ቀዳማይ ሚኒስተር ብምዃን ቃለ ማሕላ ፈጺሙ። እዚ ቀዳማይ ሚኒስተር ሓምዶክ ኣብ ኤርትራ ዘካየዶ ወግዓዊ ምብጻሕን ኣብኡ ዝተገብረ ዘተን ምስቲ ፕረዚደንት ኢሳያስ ኣፈወርቂ ቅድሚ ክልተ ኣዋርሕ ኣብ ሱዳን ዘካየዶ ዑደትን ምርዳእ ዝተገብረሉ ጉዳያትን ተደሚሩ ኣብ ምዕዛዝ ክልተኣዊ ዝምድና ኤርትራን ሱዳንን ብሓፈሻ ዞባዊ ውህደትን ሽርክነትን ድማ ብፍላይ ዝህልዎ ኣስተዋጽኦ ልዑል ምዃኑ ዘጠራጥር ኣይኮነን። ሊድያ ተኽለማርያም ካብ ኣዳራሽ ሃገር። ብመሰረት እቲ ኣብዚ ወርሓት ሕዳርን ታሕሳስን ካብ 1 ዓመት ክሳብ 30 ዓመት ንዝዕድሚኦም ዜጋታት ክታበት ጸረ ኣንቅጺ ንምሃብ ዝተበገሰ ወፍሪ ኣብ ሳዋ ካብ 24 ሕዳር ጀሚሩ ኣድማዒ ንጥፈታት ይሰላሰል ከም ዘሎ ወኪል ኤሪና ሓቢሮም። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ጥዕና ኮምን ስድራ ቤትን ኣቶ ብርሃነ ኣብርሃ ኣብ ዝሃቦ ሓበሬታ፣ ኣብ ማእከል ሃገራዊ ኣገልግሎትን ሞያዊ ስልጠናታትን ዝኾነት ሳዋ ዘሎ ጽፉፍ ኣወዳድባን ውህደት ኩለን ኣካላትን እቲ ወፍሪ ብጽቡቕ ንኽትግበር ልዑል ኣስተዋጽኦ ይገብር ከም ዘሎ ገሊጹ። ኣቐዲሙ ብመልክዕ ኣስተምህሮታትን ማዕከናት ዜናን ዝተገብረ ጎስጓሳት ኣፍልጦ ህዝቢ ኣብ ምብራኽ ዓቢ ኣስተዋጽኦ ከም ዝገበረ ዝሓበረ ኣቶ ብርሃነ፣ ልዕሊ እቲ ኣብ ሓደ መዓልቲ ክሽፈን ዘውጽኦ ውጥን ይኸትቡ ከም ዘለዉ ኣብሪሆም። ሓላፊ ስታፍ ኣገልግሎት ጥዕና ማእከል ስልጠና ሃገራዊ ኣገልግሎት ሌተናል ኮሎኔል ቴድሮስ ተኽለጽዮን ብወገኑ፣ ጎኒ ጎኒ እዚ ናይ ክታበት ኣንቅጺ መደብ ንደቂ ሲቪል ሰራሕተኛታት ቫይታሚን ኤ ናይ ምዕዳል መስርሕ ይካየድ ከም ዘሎ ብምጥቃስ፣ ኩሎም ስታፋትን ኣለይቲ ተምሃሮን ነቲ ወፍሪ ንምዕዋት ንዘርኣይዎ ዘለዉ ልዑል ተገዳስነት ሞጒሱ። ሃገራዊ ማሕበር ደቂ ኣንስትዮ ኤርትራ መበል 40 ዓመት ምምስራቱ ኣብ ውሽጢ ሃገርን ወጻእን ብዝተፈላለየ ይጽምብል ከም ዘሎ ይፍለጥ። ከም ኣካል ናይዚ ትማሊ ኣብ ኣስመራ ኣንጻር ጾታዊ ኣድልዎ ዘተኮረ ሓባራዊ ዘተ ወዲቦም። ወኪል ኤሪና ቢንያም ፍስሓጽዮን ዘዳለዎ ጸብጻብ ዳናይት ገብረሂወት። ሃገራዊ ማሕበር ደቂ ኣንስትዮ ኤርትራ ብምኽንያት መበል 40 ዓመት ምምስራቱ ኣብ ጾታዊ ማዕርነትን ምጅማር ምንቅስቓስ 16 መዓልታት ኣንጻር ጾታዊ ኣድልዎን ዘተኮረ ሓባራዊ ዘተ 25 ሕዳር ኣብ ኣስመራ ኣካይዱ። ንሃማደኤ ወኪላ ቃል ዘስምዐት ሓላፊት ምምሕዳርን ፋይናንስን ወይዘሮ ዛይድ መስፍን፣ ሓፈሻዊ ባይቶ ሕቡራት ሃገራት ኣብ 1979 ንዘጽደቖ ውዕል ምውጋድ ኩሉ ዓይነት ኣድልዎ ኣብ ልዕሊ ደቂ ኣንስትዮ፣ ኤርትራ ገና ሓርነታዊ ቃልሲ ኣብ እተካይደሉ ዝነበረት እዋን፣ ህዝባዊ ግንባር ንመሰላት ደቂ ኣንስትዮ ዝጣበቕ ሃገራዊ ማሕበር ደቂ ኣንስትዮ ብምምስራት፣ ገስጋስ ምዕባለ ደቂ ኣንስትዮን ጾታዊ ማዕርነትን ንምርግጋጽ ከም ዝሰርሐ፣ ድሕሪ ናጽነት ድማ ብዝሰፍሐ ከም እተደፍኣሉን ዓበይቲ ዓወታት ከም እተሓፍሶን ሓቢራ። ኣብ ኤርትራ ማዕርነት ደቂ ኣንስትዮ ኣብ ብዙሕ ጽላታት ርኡይ ምዕባለ ኣረጋጊጹ ኣሎ ዝበለት ወይዘሮ ዛይድ፣ ተሳታፍነት ኣብ መኣዲ ትምህርቲ ብሓፈሻ ልዕሊ 45 ሚእታዊት ምብጽሑ፣ ምዕሩይ ተጠቃምነት መሬት ብሕግን ብተግባርን ምርግጋጹ፣ ተሳታፍነት ደቂ ኣንስትዮ ኣብ ፖለቲካውን ህዝባውን ስልጣናት ድማ ብሓፈሻ ናብ 34 ሚእታዊት ምድያቡ መርኣያን ውጽኢትን ዝተኻየደ ጻዕሪ ከም ዝኾነ ኣነጺራ። ኣወሃሃዲት ትካላት ሕቡራት ሃገራት ኣብ ኤርትራ ሚስ ሻሂን ኒሎፈር ብወገና፣ መንግስቲ ኤርትራን መሪሕነቱን ብዘይ ጾታዊ ማዕርነት ዝረጋገጽ ማሕበራዊ ፍትሒ ከም ዘየለ ብምእማን፣ ንዘካየድዎ ቃልሲ ብሓፈሻ ኣብ ምውጋድ ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ተመዝጊቡ ንዘሎ ዓቢ ዓወት ድማ ብፍላይ ሞጒሳ። ኣብቲ ኣጋጣሚ ጎነጽ ኣንጻር ደቂ ኣንስትዮ ዘለዎ ኣካላዊ፣ ማሕበራውን ስነ ኣእምራውን ሳዕቤናት ንምክልኻሉ ዝሰፈሩ ሕግታት ኤርትራን ኣብ ዝብሉ ዛዕባታት ተዘትዩ። ሚኒስትሪ መሬት፣ ማይን ኣከባብን ምስ ማእከል ክሊማዊ ትንቢትን ትግባርን ዞባዊ በይነ መንግስታዊ በዓል ስልጣን ንልምዓት ብምትሕብባር ኣብ ኣከባብያዊ ቁጽጽር ከምኡውን ምክልኻልን ምድህሳስን ኣከባብያዊ ሓደጋታት ዘተኮረ ናይ ሓደ ሰሙን ስልጠና ወዲቦም። ብ25 ሕዳር ኣብ ዝተኻየደ መኽፈቲ ስነ ስርዓት፣ ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ኣብ ዘስምዖ ቃል፣ ኣከባቢ ንኹሉ ህይወታዊ ፍጡር ዝጸሉ ስለ ዝኾነ፣ ዕላማ ናይቲ ስልጠና ምዕባይ ፍልጠትን ንዝመጽእ ጸገማት መፍትሒ ኣናዲኻ ምጽናሕን ከም ዝኾነ ብምጥቃስ፣ ሰልጠንቲ ንዝቐሰምዎ ፍልጠት ብዝለዓለ ክሰርሕሉን ከማዕብሉን ክብልወን ኣተሓሳሲቦም። ካብ ማእከል ክሊማዊ ትንቢትን ትግባረን ዞባዊ በይነ መንግስታዊ በዓል ስልጣን ንልምዓት ሚስተር ዛካሪ ኣቱሩ ብወገኑ፣ ሓደጋታት ንምዕባለ ህይወትን ህይወታውያንን ብሓፈሻ፣ ንወዲ ሰብ ድማ ብፍላይ ዘዕኑ ስለ ዝኾነ፣ ንምክልኻሉ ኣብ ፍልጠት ዝተሰረተ ሓባራዊ ጻዕሪ ከም ዘድሊ ብምጥቃስ፣ እቲ ስልጠና ኣብ ምሕያል ሃገራዊ ዓቕሚ ከምኡውን ምልላይ ቅድመ ሓደጋታት ዝሕግዝ ከም ዝኾነ ኣብሪሆም። ኣብዚ ክሳብ 30 ሕዳር ኣብ ኣስመራ ዝካየድ ስልጠና፣ ኣከባብያዊ ሓደጋታት ንምፍላጥን ንምቁጽጻርን፣ ቴክኖሎጂካዊ ሓበሬታ ንምልውዋጥ፣ ከምኡውን ዓቕሚ ሰብ ንምምዕባል ዝሕግዝ ትምህርቲ ካብ ሚኒስትሪ መሬት፣ ማይን ኣከባብን፣ ሚኒስትሪ ሕርሻ፣ ሚኒስትሪ ዞባዊ ምምሕዳር፣ ሚኒስትሪ ሃብቲ ባሕሪ፣ ቤት ጽሕፈት ሜትሮሎጂ፣ ኮሌጅ ስነ ፍልጠትን ቴክኖሎጂን ባሕሪ፣ ከምኡውን በዓል መዚ ሃብቲ ገረብን እንስሳ ዘገዳምን ካብ ካልኦት መንግስታውያን ትካላትን ዝተዋጽኡ 42 ሰልጠንቲ ይሳተፉ ኣለዉ። ኣብ ንኡስ ዞባታት እምኒ ሓይልን ጾሮናን ኣብ ገስጋስ መደባት ትምህርቲ ንዓበይቲ ንምድንፋዕ ክካየድ ዘለዎ ጻዕርን ዘተኮረ ርክባት ተኻይዱ። ሓላፊ መደብ ትምህርቲ ንዓበይቲ ኣብ ንኡስ ዞባ እምኒ ሓይሊ መምህር ሰለሙን ኣርኣያ ኣብ ዘቕረቦ ጸብጻብ፣ ኣብ ዓመተ ትምህርቲ 2018-2019 ኣብ 10 ነቑጣታት ካብ ዝተመዝገቡ ዜጋታት ልዕሊ 95 ሚእታዊት ትምህርቶም ብግቡእ ተኸታቲሎም ከም ዝዛዘሙ ብምግላጽ፣ ሓሓሊፉ ዝተራእየ ምቁራጽ ኣብ ቀጻሊ ኣድህቦ ተዋሂቡ ክስራሓሉ ኣተሓሳሲቡ። ሓላፊ መደብ ትምህርቲ ንዓበይቲ ዞባ ደቡብ መምህር በላይ ኑር ሑሴንን ኣመሓዳሪ ንኡስ ዞባ እምኒ ሓይሊ ኣቶ ኣብርሃም መኮነንን ብወገኖም፣ ኣብቲ ንኡስ ዞባ ዝሰላሰል ዘሎ ብመጽናዕቲ ዝተሰነየ መደባት ምጥፋእ መሃይምነት ዘተባብዕ ምዃኑ ብምጥቃስ፣ ኣብ ዝሓለፈ ዓመት ዝተኻየዱ ጎስጓሳት ኣብ ምዕባይ ተሳታፍነት ዝምስገን ተራ ከም ዝነበሮም ገሊጾም። ብተመሳሳሊ፣ ኣብ ንኡስ ዞባ ጾሮና ኣብዚ ዓመት እዚ 311 ተመሃሮ ኣብ 13 ነቑጣታት ካብ ቀዳማይ ክሳብ ሳልሳይ ክፍሊ ከም እተማሃራ ኣብ ዝተኻየደ ገምጋም ተሓቢሩ። ሓላፊ ትምህርቲ ኣብቲ ንኡስ ዞባ ኣቶ ሱሌማን ማሕሙድ ንኣገዳስነት ትምህርቲ ንዓበይቲ ዝምልከት መብርሂ ድሕሪ ምሃብ፣ ኩለን መሻርኽቲ ኣካላት ንምዕዋት እቲ መደብ ብውህደት ክነጥፋ ተላብዮም። ኩባንያ መጓዓዝያ ሓራት ካብ ኣስመራ ናብ ደብረ ዓዲ ሓንስ ንኡስ ዞባ ሎጎ ዓንሰባ ሓድሽ መስመር ኣገልግሎት ህዝባዊ መጓዓዝያ ከፊቱ። ብ23 ሕዳር ኣብ ምምሕዳር ከባቢ ደብረ ዓዲ ሓንስ ኣብ ዝተገብረ ስነ ስርዓት፣ ሓላፊ ኦፐሬሽን ኩባንያ መጓዓዝያ ሓራት ኣቶ ንጉሰ ገብረ እግዚኣብሄር፣ ኣብቲ መስመር ተመዲባ ዘላ ኣውቶቡስ ዕለታዊ ስሩዕ ኣገልግሎት ክትህብ ምዃና ሓቢሮም። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ድማ፣ እቲ ኣገልግሎት ቀጻልነት ንክህልዎ ህዝቢ ነቲ ጽርግያ ብስሩዕ ጽገናታት ክገብረሉ ኣዘኻኺሮም። ነበርቲ ብወገኖም፣ ቅድሚ እቲ መስመር ምኽፋቱ ብናይ ውልቂ ኣውቶቡሳት ክሳብ 100 ናቕፋ ንሓደ ሰብ ከፊሎም ክመላለሱ ምጽንሖም ብምዝካር፣ ንኩባንያ መጓዓዝያ ሓራት ስለቲ ዝጸንሖም ጸገም ተረዲኡ ዝወሰዶ ስጉምቲ ሞጊሶም። እታ ኣውቶቡስ ኣብቲ ካብ ኣስመራ ብመስመር ጸዓዘጋ ዓዲ ገብሩ፣ ዓዲ ወርሒ ሰብ፣ ደቂ ዳሽም፣ መቐርካ ኣቢሉ ክሳብ ደብረ ዓዲ ሓንስ ዝኣቱ 36.5 ኪሎ ሜተር ንሓደ ሰብ 12 ናቕፋ ከም እተኽፍል ተፈሊጡ ኣሎ። ኩባንያ መጓዓዝያ ሓራት ኣቐዲሙ ኣብ መስመራት ኣስመራ ሓበላ፣ ኣስመራ ቀረናኹዶ ዴዳ፣ ኣስመራ ዓዲ ወርሒ ሰብ ጽላለ፣ ኣስመራ ደቂ ሸሓይ፣ ኣስመራ ምለዛናይ፣ ከምኡውን ኣስመራ ዓዲ ነኣምን ደቂ ዘርኡ ደርሰነይ ኣገልግሎት ክህብ ጸኒሑ እዩ። ገዲም ተጋዳላይ ገብረ ዮሃንስ ገብረ ሚካኤል ብዘጋጠሞ ሕማም ኣብ ውሽጥን ወጻእን ሕክምናዊ ክንክን ክግበረሉ ድሕሪ ምጽናሕ፣ ብ23 ሕዳር ኣብ መበል 73 ዓመት ዕድሚኡ ተሰዊኡ። ኣብ ወርሒ መጋቢት 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ገብረ ዮሃንስ፣ ክሳብ ዕለተ ናጽነት ኣብ ተዋጋኢ ሰራዊትን ክፍልታት ውድብን ብዝተፈላለየ ጽፍሕታት ሓላፍነት፣ ድሕሪ ናጽነት መጀመርያ ኣብ ክፍሊ ኢንዱስትሪ፣ ካብ ወርሒ መጋቢት 1997 ክሳብ ዕለተ መስዋእቱ ድማ ኣብ ኩባንያ ህንጻ ሰገን ከም ሓላፊ ፋብሪካ ሳራጋጋ፣ ይቕሬታ፣ ሳጋራጋ ኮይኑ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ገብረ ዮሃንስ ገብረ ሚካኤል በዓል ሓዳርን ኣቦ ሓንቲ ጓልን እዩ። ስነ ስርዓት ቀብሩ ድማ ጽባሕ 27 ሕዳር ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ኩባንያ ህንጻ ሰገን ብመስዋእቲ ገዲም ተጋዳላይ ገብረ ዮሃንስ ገብረ ሚካኤል ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መሳርሕቱን መቓልስቱን ጽንዓት ይምነ። ስዒቡ ዝቐርብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና ንምክትታልኩም ደጊመ ብኽብሪ ዕድም። ማሕበር ሃገራት ዓረብ ንመርገጺ ምምሕዳር ፕረዚደንት ዶናልድ ትራምፕ ኣብ ጉዳይ ሰፈራታት ኣይሁድ ኣብ መሬት ፍልስጤም ብትሪ ኮኒኑ። እቲ ማሕበር ነዚ ኮነነ እዚ ዘቕረበ ትማሊ 25 ሕዳር ኣብ ከተማ ካይሮ ኣብ ዘካየዶ ህጹጽ ኣኼባ እዩ። ምምሕዳር ፕረዚደንት ትራምፕ፣ እስራኤል ኣብ ምዕራባዊ ገማግም ትሃንጾ ዘላ ሰፈራታት ሕጋዊ ምዃኑ ዝሓለፈ ሰሙን ምግላጹ ዝዝከር ኮይኑ፣ ማሕበር ሃገራት ዓረብ እቲ መግለጺ ኣብ ልዕሊ ፍልስጤማውያን ውግእ ከም ምእዋጅ ከም ዝቖጽሮ ኣፍሊጡ ኣሎ። እቲ መግለጺ ንመስርሕ ሰላም ማእከላይ ምብራቕ ዘቆናጽብ ምዃኑ ብምጥቃስ ድማ ኣሜሪካ ዳግመ ግምት ክትገብረሉ ኣተሓሳሲቡ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ፣ እስራኤል ኣብ ምዕራባዊ ገማግም ትሃንጾ ዘላ ሰፈራታት ንኣህጉራዊ ሕጊ ዝጻረር ከም ዘይኮነ ድሕሪ ምግላጹ፣ ካብ ሓያሎ ወገናት ተቓውሞ ከም ዝገጠሞ ጸብጻባት ይጠቕሱ። እስራኤል ኣብቲ ኣብ 1967 ብውግእ ጎቢጣ ዝሓዘቶ ከባቢ ልዕሊ ፍርቂ ሚልዮን ዜጋታታ ኣስፊራ ከም ዘላ ይግለጽ። ላዕለዎት ተዛተይቲ ንግዲ ኣሜሪካን ቻይናን ንግዳዊ ፍልልያት ንምጽባብ ብ26 ሕዳር ተወሳኺ ናይ ቴሌፎን ርክብ ኣካይዶም። ኣብቲ ርክብ ክልቲኦም ወገናት ኣብ ናይ ሓባር መረዳእታ ከም ዝበጽሑ ብምሕባር፣ ክካየድ ንዝኽእል ናይ ገጽ ንገጽ ርክባት ባይታ ከም ዘጣጥሑ ኣፍሊጦም። ላዕለዎት ተዛተይቲ ንግዲ ኣሜሪካን ቻይናን ዝሓለፈ ቀረባ መዓልታት ኣብ ዘካየድዎ ተመሳሳሊ ርክብ፣ ንግዳዊ ዘይምቅዳው ንምህዳእ ዝካየድ ዘተ ክቕጽል ኣብ ምርድዳእ ከም ዝበጽሑ ይሕበር። ክልቲኣን ሃገራት ከካይድኦ ዝጸንሓ ናይ ገጽ ንገጽ ንግዳዊ ዝርርብ ድሕሪ ወርሒ ሓምለ ኣቋሪጹ ከም ዘሎ ጸብጻባት ይጠቕሱ። ኣብ ዝሓለፈ ዓመት ዝተኸስተ ንግዳዊ ዘይምቅዳው ኣሜሪካን ቻይናን ኣብ ቁጠባ ክልቲኤን ከቢድ ክሳራታት ከም ዘኸተለ እዩ ዝግለጽ። እቲ ክልተኣዊ ንግዳዊ ዘይምቅዳው ብደረጃ ዓለም ከይተረፈ ኣሉታዊ ሳዕቤናት የኸትል ከም ዘሎ ዝሕበሩ ክኢላታት ቁጠባ፣ ኣብ ቀረባ እዋን ምስ ዘይሃድእ ክሳራታቱ ቀሊል ከም ዘይከውን የጠንቅቑ። ቻይናን ጃፓንን ዲፕሎማስያውን ቁጠባውን ዝምድነን ከደንፍዓ ተሰማሚዐን። እቲ ስምምዕ ሚኒስተር ጉዳያት ወጻኢ ቻይና ዋንግ ዪ ብ25 ሕዳር ምስ ላዕለዎት ሰብ መዚ ጃፓን ኣብ ዝገበሮ ርክብ እዩ ተበጺሑ። ክልቲኣን ሃገራት ቁጠባዊ ዝምድነን ንምምዕባል ኣብ መንጎአን ዝካየድ ንግዳዊ ምልውዋጥ ከዕብያ ኣብቲ ርክብ ተረዳዲአን ኣለዋ። ኣብ መዳያት ስነ ፍልጠት፣ ቴክኖሎጂ፣ መራኸቢታትን ካልእን ክተሓጋገዛ ምዃነን ዝሓበራ ቻይናን ጃፓንን፣ ከም ኣካል ምምዕባል ዲፕሎማስያዊ ዝምድናታት ዘካይድኦ ርክባት ህዝቢ ብዝሰፍሐ መልክዑ ከም ዝቕጽልኦ ኣፍሊጠን። ክልቲኣን ሃገራት ቀዳማይ ሚኒስትር ጃፓን ሽንዞ ኣበ ዝመጽእ ወርሒ ታሕሳስ ኣብ ቻይና ከካይዶ ወጢኑ ኣብ ዘሎ ዑደት ንግዳዊ ስምምዓት ክኽትማ ትጽቢት ይግበር። መንገዲ ኣየር ደቡብ ኣፍሪቃ ስራሕ ናይ ምቁራጽ ኣድማ ከካይዱ ምስ ዝቐነዩ ማሕበራት ሰራሕተኛታት ኣብ ስምምዕ ብምብጽሑ፣ እቲ መንገዲ ኣየር ዳግማይ ንጥፈታቱ ከም ዝጀመረ ተቓሊሑ። ኣብ መንጎ እቲ መንገዲ ኣየርን ማሕበራት ሰራሕተኛታትን ናይ 5.9 ሚእታዊት ወሰኽ ደሞዝ ክግበር ኣብ ስምምዕ ከም እተበጽሐ እዩ ዝግለጽ ዘሎ። ብዘይካዚ፣ እቲ መንገዲ ኣየር ክገብሮ ወጢኑ ዝነበረ ሰራሕተኛታት ናይ ምብራር ስጉምቲ ንዘይተወሰነ እዋን ኣወንዚፍዎ ከም ዘሎ ኣፍሊጡ። በቲ ካብ ዝሓለፈ 15 ሕዳር ዝጀመረ ስራሕ ደው ናይ ምባል ኣድማ፣ መንገዲ ኣየር ደቡብ ኣፍሪቃ እንትርፎ ገለ ክፋል ኣህጉራዊ በረራታቱ፣ ጠቕላላ በረራታቱ ክስርዝ ተገዲዱ ብምቕናዩ፣ ዕለታዊ ልዕሊ 3 ሚልዮን ዶላር ክሳራ ክወርዶ ምጽንሑ ይግለጽ። ነቲ ናይ ስራሕ ምቁራጽ ኣድማ ዝጸውዑ ሰለስተ ማሕበራት ሰራሕተኛታት፣ እቲ መንገዲ ኣየር ንዘቕረብዎ ወሰኽ ደሞዝ ንምቕባል ፍቓደኛ ምስ ዘይከውንን ውሕስነት ቀጻልነት ሰራሕተኛታት ምስ ዘየረጋግጽን፣ ንመላእ ሲቪል ኣቪዬሽን ደቡብ ኣፍሪቃ ብኣሉታ ዝጸሉ ተወሳኺ ኣድማ ንምክያድ ውጥን ከም ዘለዎ እዮም ከጠንቅቑ ጸኒሖም። ንዝሓለፈ 3 ዓመታት መኽሰብ ዝበሃል ከም ዘየኻዕበተ ዝገልጽ መንገዲ ኣየር ደቡብ ኣፍሪቃ፣ ቀጻልነቱ ንምውሓስ ምስ ባንክታት ፋይናንሳውያን ትካላትን ኣብ ዝርርብ ከም ዝርከብ ዝሕብሩ ጸብጻባት፣ እቲ ክካየድ ዝቐነየ ኣድማ ነቲ ዝርርብ ብኣሉታ ጸልይዎ ከም ዝቐነየ ይገልጹ። ሚኒስትሪ መንግስታውያን ትካላት ደቡብ ኣፍሪቃ ኣብ ዝሓለፈ 3 ዓመታት ነቲ ብኸቢድ ዕዳ ተዋሒጡ ዝርከብ መንገዲ ኣየር ንምሕዋይ ናይ ልዕሊ 1.4 ቢልዮን ዶላር ፋይናንሳዊ ደገፍ ከም ዝገበረ ጸብጻባት እታ ሃገር የነጽሩ። ቱርኪ ንጸቕጢ ኣሜሪካ ዕሽሽ ብምባል ነቲ ካብ ሩስያ ዝዓደገቶ S-400 ዝተሰምየ ዝተራቐቐ ጸረ ሚሳይል ቴክኖሎጂ ንምፍታን ወጢና ከም ዘላ ማዕከናት ዜና እታ ሃገር ኣቃሊሐን። ወተሃደራውያን ምንጭታት ቱርኪ F-16 ዝተሰምያ ዝተራቐቓ ነፈርቲ ኲናት ኣሜሪካ ኣብ ልዕሊ ከተማ ኣንካራ ብምዝንባይ ንዓቕሚ ራዳር ናይቲ ቴክኖሎጂ ክትፍትኖ ምዃና እዮም ዝሕብሩ ዘለዉ። እቲ ጸረ ሚሳይል ምስ ወተሃደራዊ ዓቕሚ ናይቲ ቱርኪ ኣባሉ ዝኾነት ኔቶ ዘይሳነ ኣብ ርእሲ ምዃኑ፣ ኣብ ልዕሊ እተን ኣሜሪካ ንቱርኪ ክትሸጠላ ወጢና ዝነበረትን ብዝተፈጥረ ዘይምርድዳእ ዘቋረጸቶን መስርሕ ዕድጊ ነፈርቲ ኲናት F-35 ኣብ ሓደጋ ዘወድቕ ምዃኑ ብምግላጽ እያ ቱርኪ ነቲ መደብ ከተቋርጾ ኣሜሪካ ኣትሪራ ክትቃወም ጸኒሓ። እንተኾነ ግን ቱርኪ ንጻውዒት ኣሜሪካ ጸማም እዝኒ ብምሃብ ንጸረ ሚሳይል S-400 ኣብ መሳርዕ ስትራቴጂያዊ ኣጽዋራ ምጽንባራ ይዝከር። እዚ ቱርኪ ክተካይዶ ወጢና ዘላ ፈተነ ነቲ ተፈጢሩ ዘሎ ምትፍናን ብምዕራግ ኣሜሪካ ኣብ ልዕሊ ቱርኪ እገዳታት ክተጽንዕ ከም እትኽእል ክተቕርቦ ንዝጸንሐት መጠንቀቕታ ግብራዊ ክትገብሮ ዝደፋፍእ ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ስግኣቶም ይገልጹ ኣለዉ። ኣብ ሰፊሕ ክፋል ኤውሮጳ ብሓፈሻ፣ ፈረንሳ፣ ኢጣልያን ግሪኽን ድማ ብፍላይ ዝሓለፈ ቀዳመ ሰንበት ዝወቕዐ ዘይንቡር ብርቱዕ ዝናብ ብዘስዓቦ ሓደጋታት ሰብኣውን ንዋታውን ጉድኣት ከም ዝወረደ ተገሊጹ። እቲ ብርቱዕ ዝናብ ብዘስዓቦ ሓደጋታት ጋሻ ውሕጅ፣ ዕልቕልቕን ምህማም መሬትን ኣብ ፈረንሳ ክልተ ሰባት ክሞቱ እንከለዉ፣ ኣብ ኢጣልያ ድማ 30 ሜትሮ ብራኸ ዝነበሮ ድንድል ከም ዝፈረሰ ተሓቢሩ። በቲ ብርቱዕ ዝናብ ዘስዓቦ ሓደጋ ዕልቕልቕ መዓርፎ ነፈርቲ ፈረንሳዊት ከተማ ኒስ ብ23 ሕዳር ስርሑ ሙሉእ ብሙሉእ ከቋርጽ እንከሎ፣ ኣብ ኢጣልያዊት ከተማ ቱሪን ድማ ሓያሎ ኣባይትን ትሕተ ቅርጽን ከም ዝዓነወ ተገሊጹ። በቲ ሓደጋታት ሓያሎ ደሃዮም ዝጠፍአ ሰባት ምህላዎም ዝሓበሩ ሰብ መዚ፣ ቁጽሪ ግዳያት ክዛይድ ተኽእሎታት ከም ዘሎ ኣሚቶም ኣለዉ። ብዘይካዚ ብኣማኢት ዝቑጸሩ ነበርቲ ሰፊሕ ክፋላት ፈረንሳን ኢጣልያን ናብ ውሑስ ከባቢ ክግዕዙ ከም እተገደዱ ተሓቢሩ። ሚኒስተር ውሽጣዊ ጉዳያት ፈረንሳ ትማሊ 24 ሕዳር በቲ ባህርያዊ ሓደጋ ብኸቢድ ንዝተጸልዋ ከተማታት ክበጽሕ እንከሎ፣ ተቋሪጹ ዘሎ መስመራት ሓይሊ ኤሌክትሪክ ዳግም ንኽጅምርን ተኸርዲኑ ዘሎ ከባቢታት ንምንጻህን ህጹጽ ስራሕ ክዕየ ትእዛዝ ምምሕልላፉ ተገሊጹ። ብተመሳሳሊ ኣብ ግሪክ እውን ብውሕዱ ክልተ ሰባት ከም ዝሞቱን ዓሰርተታት ብዘይ መጽለሊ ከም ዝተረፉን ተሓቢሩ። እቲ ብርቱዕ ዝናብ ዝዓብለሎ ዘይንቡር ኩነታት ኣየር ንዝመጽእ መዓልታት ክቕጽል ተኽእሎ ከም ዘሎ ዝእምት ትንቢት ኩነታት ኣየር ብምህላው፣ መጠን ዝወርድ ዕንወት ከይዛይድ ሰብ መዚ ሲቪላዊ ድሕነት ፈረንሳ፣ ኢጣልያን ግሪክን ይሕብሩ ኣለዉ። ንሎሚ ቀትሪ ዝተዳለወ ዜናዊ መሰናድኦ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም እናመስገንኩ፣ ዝተረፉ መደባት ኤሪ ቲቪ ክትከታተሉ እዕድም። ብወገነይ ብሩኽ መዓልቲ።